ቀሊል መጻይ ቀሊል መጻይ ቀሊል ሰላም ዘኸበርክን ዘኸበርኩም እንተኻታተልቲ ቀሊል መጻይ ቀሊል መጻይ አብ ስሪሃች ሚዲያ ፕሮዳክሽን ተማሃላለፍ ኮይና ሎሚ ካብ ትብቀጻል ንጎብረ ዝነበርና መለና ፍሊብ ዝበለ ኮይኑ ብዛዕባ ኣብዚ ግዜ እዚ ብተደጋጋሚ ንሰምዑ ዘለና ንንሕድ ቀትለትን ኮነ ነፍሲ ቀትለት እንዳገነን እዩ ዝኸይ ዘሎ ካብ ዝተበጊሳ ቀሊል መጻይ ካብ ምንታይ እዩ መበገሲኡን መፍትሒኡን ከምኡውን ገለ ምክርታት ንኸባና ምስቲ ኣብቲ ዓውዲ ዝነጥፋ ክኢላታት ኣልማዝ ሰልጠነ ሲስተማቲክ ፋሚሊ ትራፒስ ከምኡ ድማ ዮዲት ሙሴ ኮግኒቲቭ ቢሄቨር ትራፒስት ሒዝናልኩም መፂና ኣለና ሙሉእ ትሕዝቱ ናብ ኣንከብለኩም እየ ሰላም ምክትታል ሰላም ዝኸበርክንን ዝኸበርኩም እንተኸታተልቲ ቀሊል መጻይ ከምቲ ኣብ መእተዊ መደብና ዝገለፅናዮ ንሎሚ ሒዝናልኩም መፂና ዘለና ኣብ ዝተፈላለየ ዓውዲ ዝነጥፋ ኣልማዝ ሰልጠነን ዮዲት ሙሴን ኢና ኣልማዝ ዮዲት እንኳዕ ድሓን መጻኽን ግዜኽን ሰዊእክን ናብዚ ምምፃእ ዕድሜና ኣኽቢርክን ብሽመይን ብሽም ተኸታተልቲ ቀሊል መጻእን ብሽም መሳርሕተይን ከመስገነ ክንፈቱ ደጊመ እውን እንኳዕ ድሓን መጻኽን እስከበላ ነቲ ዓዘብትና ከዓ ናትከም ባክግራውንድ ወይ ከዓ ድሕር ባይታኽን ከመይ ምስል ኣላለና ኣልማዝ በዓኸ ጅምር ታንኪ ቀዳምነት ንዓኹም ንቀሊል መጻእን ነቶም ቲም ኩላትኩም ኣኽቢርኩም ስለዝዓደምኩምና ብጣዕሚ ኢና ንመስግነኩም ቀፂለ ከዓ ሽመይ ኣልማዝ ሰልጠነ ይበሃል ኣብ ዓዲ እንግሊዝ ልዕሊ 20 ዓመት ገይረ ኣለኹ ዳርካ 29 ዓመት ገይረ ኣለኹ እተምሃር ኩሉ ዓውዲ ትምህርቲ ከዓ ሲስተሚክ ፋሚሊ ተራፒ ዝበሃል ብትግርኛ ከዓ ናይ ቤተሰብ ወይ ከዓ ናይ ስድራ ቤት ፍወሳ ወይ ሕክምና ክበሃል ይኽእል እዩ ኣብ ዝሰርሓሉ ቦታ ኣብ ለንደን ኣብ ሓደ ናይ ሎካል ኣውቶሪቲ ኣብ ትሕቲ ናይ ሴፍ ጋርዲን ቲም ኮይኑ እየ ዝሰርሕ ኣብኡ ግን ከም ሲስተሚክ ፋሚሊ ተራፒ ማለት እዩ ምስ ፍናን ኦርጋናይዜሽን ከዓ ቻሪቲ ኣብኡ ከዓ ይነጥፍ ማለት እዩ ምስቶም ምስ ብዙሓት ቲም ኮይና ኢና ንሰርሕ ካብኣቶም ምስ ዕሌዲታ ኣብኡ ከዓ ፅቡቅ ንህዝብና ንሕግዘሉ ንኣሕዋትና ነዞም ብፍላይ ሓደሽቲ ዝመፁ ኣብዚ ዓዲ ከመይ ጌርና ኣብዚ ዓዲስ ኢንተግሬት ክገብሩ ነዚ ዓዲ ክለምድዎን ኣብዚ ዓዲ ከዓ ዘሎ እቲ ቻለንጅስ ከመይ ገይሮም ክወፅኡ ከም ዝኽእሉ ብተፈላለየ መንገዲ ብትሬኒን ይኹን ብካልእ ነገር ንነጥፍ ማለት እዩ ይመስለኒያኒየልና ስክሪታ ኸ ናትኪ ባክግራውንድ ወይ ድሕር ባይታ ኸ ከመይ ይመስል ምስ ተዓዘብትና ኣላሊና ኣነ ከዓ ዮዲት ሙሴ ይበሃል ኣብ ለንደን እየ ዝቕመጥ ዝተምሃር ኩሉ ፕሮፌሽን ከዓ ኮግኒቲቭ ብሄቨራል ቴራፒ ይበሃል ዝሰርሓሉ ቦታ ከዓ ኣብ ሬፊጂ ካውንስል ከም ቴራፒስ ኮኦርዲኔተር ናይ ሓንቲ ፕሮጀክት ኮይኑ ዝሰርሕ ምስ ፍናን ከዓ ከም ሓንቲ ካብተን መንተርስ ኮይነ ከምዚ ኣልማ ዝገለፀቶ ህዝብና ነገልግል ማለት እዩ ብዓቕምና ይቕኒልና ስለዝዓደምኩምና ከዓ ገንዘብክን ክብረት ሃበልና ሆረብ ቱሽን ዝቕፅል ዘለዉ 2021-2022 ንኹሎም ተምሃሮ ብሩኽ ዝኾነ ናይ ትምህርቲ ዓመት ክኾነሎም እንዳተመነና ደቅኹም ብሉፃትን ሃብን ህዝቦም ኮይኖም ክወፁ ኣብ እትገብርዎ ፃዕሪ እጀምራን ምብርካት ተዳሊና ከም ዘለና ብኽብሪ ንሕብር ንዝያደ ሓበሬታ ብቁፅሪ ስልኪ 07578242827 ከምኡውን ኣብ ኢሜይልና ሆረብ 133@gmail.com ተወኮስና ሆረብ እስኪ ናብቲ ድሕሪ ዘሎ መደባትና ክንሰግር መጀመርያ ብዮዲት ያ ክጅምር ጭንቀት ወይ ኤንዛይቲ ካብ ምንታይ ብገስ ወይ ከዓ መበገስ እዩ ብምንታይ ክትፍወስ ይኽእል ጭንቀት መጀመርያ ኩላሕና ኣብ ዝተወሰነ ግዜ ክንጭነቕ ግቡ እዩ ጭንቀት ማለት ናይ ሓደ ግብረ መልሲ ናይ ፍርሒ ወይ ናይ ዘይተደለየ ሓድሽ ኩነት
እዩ ማለት እዩ። ሕጂ ጭንቀት ከም ዝበልኩ ምሳሌ ሕጂ ንኣብነት ኢንተርቪው ህልወና ምስራሕና ክንጭነቕ ኣለና ምንታይ ሞቲቬት ክገብርና ክንወርክስታ ክንገብር ክንሰርሕ ክንነፅነት ኢንተርቪው ክንዳሎ ዝተዳለና ከዓ ፅቡቅ ሪዛልት ንገብር ዋላ ኣብካል ኤግዛም ገለ እውን ጭንቀት ክህሉ ከሎ ስለዚ መዓልታዊ ጭንቀት ፅቡቅ እዩ ንዝኾነ ነገር ወርክስታ ክንገብር ክነሳኽዕ ማለት እዩ ስራሕና ጭንቀት ኣንዛይቲ ዲስኦርደር ግን እንታይ እዩ ካብ ዓቐን ዝለዓለ ጭንቀት ካብ ዓቐን ዝለዓለ ሻቅሎት ዘይተደለየ ሻቅሎት ሕጂ ብዙሕ ዓይነት ኣንዛይቲ ዘሎ ብዙሕ ዓይነት ርስናስታይ ዝኾነ ማለት እዩ ዘየድለየ ዝኾነ ጭንቀት ሕጂ ጭንቀት ሓደ ንበሎ ናይ ፓኒክ ዲስኦርደር ኣሎ ጭንቀት ሲ ብዙሕ እዩ ዝሕዝ ማለት እየ ቅድሚ ናብታ ጭንቀት ስታይ ካብ መርሲ ፓኒክ ኣታክ ኣሎ ፎብያ ኣሎ ኣግሮፎብያ ዝበሃል ኣሎ ፖስት ትራማቲክ ስትረስ ዲስኦርደር ኣሎ ብዙሕ ዓይነት እዩ ጀነራል ኣንዛይቲ ዲስኦርደር ኣሎ ኦሲዲ ኣሎ ሕጂ ካብ ምንታይ እዩ ዝብገስ ሕጂ ንለሰይ ናቲ ጀነራል ኣንዛይቲ ዲስኦርደር ሕጂ ዋላ ክንገልፆቶ ኮይና እቲ መበገሲኡ ሓደ ካብ ከባቢ ኢንቫይሮንመንት ዝዓበናሉ ከመያ ተዓባብያና ኣብ ካብ ውግእ ብዙሕ ውግእ ድሕር ፅልዋሉ እቲ ዝዓበናሉ ከባቢ እንድሕር ስድራና ኩሉ ግዜ ኣትሒቶም ዝርኢና ኮይኖም ወይ ካባና ብዙሕ እንድሕር ዝፅበዩ ኮይኖም እዚ ሕጂ ጭንቀት ሞር ክሕድረልና ክእል ማለት እዩ ነዚ ክሳብ ክኮን ንክእል ድሓም ፃዕበና እውን ስራሕ እንድሕር ናይ ስራሕ ሽግር ኣሎ ኮይኑ ስራሕ ናይ ምስኣን ሽግር ማለት እዩ ወይ ናይ ኣብ ስራሕና ውን ዘይንፈቶት ኮይና ስራሕና ዓይነት እሱውን ጭንቀት ክገብረልና ክእል ማለት እዩ ዝሕጂ ናይ ኢንቫይሮንመንት ብለከ ወይ ሓዳር ኣብ ሓዳርካ ንድሕር ደምስምማዓን ወይ ካልእ ነገራት እንተሎ ኮይኑ እሱውን ጭንቀት ሕድር ማለት እዩ ካልኣይ ጭንቀት ዘምፅእ ከዓ መዲካ ዝኮነ ከዓ ናይ መድሓኒት ንድሕር ከቢድ ምእነት ሕማምና ሕማም ኣለና ኮይኑ ነቲ ሕማምና ንፍወስ ንድሕር መድሓኒታት ንፍወስድ ኮይና ሞር ናብ ከቢድ መድሓኒት ጭንቀት ከምፅእ ክእል ወላቲ ሕማም ንባዕሉ ጭንቀት ከምፅእ ክእል እዚ ከዓ ካልኣይ ማለት እዩ ሳልሳይ ከዓ ጀነቲክ እዚ ናይ ካብ ትወርሶ ካብ ስድራሓውን ከምኡ ዓይነት ጭንቀት ከምፅእ ክእል እዩ ማለት እዩ ማለት ካብ ወልድና ወልዶ ዝተሓላለፍ ነገር ካልእ እውን ድራግ ኣልኮል ገለ ናይ ድሕር ሰብ ወስድ ነይሩ ክስእን ከሎ ወይ ኣብዚሕ ዝወስድ ሰብ ከምዚ እውን ጭንቀት ክሕድር ይኽእል እዩ ማለት እዩ ሕጂ እዚ ኣማፃፃዕ ናይ ጭንቀት ዓይነት ማለት ከምፅ ዝኽእል ነገራት ማለት እዩ እንታይ እዩ ትምልክቱ ተይልና ግን ሕጂ ንበሎ ከም በዓል ጀነራል ኣንዛይቲ ዲስኦርደር ብዙሕ ኣብኣት ስርሐ ስለ ዘጋጥም እሱን እዚ ናይ ፖስት ትራማቲክ ስትረስን ሲ ሞር ኣብ ብፍላይ ኣብ ሕብረተሰብና ትሪኦ በቲ ሽግር በቲ ትራማ ብዙሕ ክስታይ ስለ ዘሎ ማለት እዩ ሕጂ ትምልክቱ እንታይ እዩ ፍርሕ ትብል ጭንቀት ዝመፅእ ዘየለ ገና ዘይኮነ ከሎ ነገራት ሕጂ ከዓ ከምዚ ከጋጥሚ ከምዝተኾነ ኸ እንታይ ክገብር ድሓር እቲ ካልእ ልቢ ብዙሕ ልቢካ ሓርብ ክጭነቕ ከለካ ብዙሕ ሰብ ምስ ልቢ ሕማም ሕጂ የደናግሮ ልቢ የድዩ ገለ ብዙሕ ሰብ ክሳ ይኸውን ግን ጭንቀት ንባዕሉ እውን ከምኡ ልቢምህራብ ልደምካ ላዕሊ ከይድ ፍርሒ ዘይተፈልጠ ፍርሒ ክሳይ ትኸውን ማለት እዩ ብዙሕ ሲምተምስ ዘለዎ ሓ ድቃስ ምካ ምስኣል ገሊእ ሰብ ከይደቀስ ሓድር ገሊእ ሰብ ቁርፅቁርፅ ዝብል ድቅስ ከምሳት ዓይነት ምልክት ክንዝምህር ረሓፅ ብዙሕ ብፍላይ ኣብዚ ናይ ኢድና ስታይና ፃዕዳ ኢድና ከምኡ ብዙሕ ረሓፅ ገበርና እስታት ምልክቱ ሕጂ ገሊዩ ጭንቀት ከም ዝበልክዎ ግዜያዊ ስለዝኮነ ኣየሸግርን እዩ ክፍታሕ ክእል እዩ ምስቲቲ ጎል ምስ ሓርብካ ዝበልኮ ኢንተርቪው ኮይኑ ኢንተርምስካ ግን ካብ ሰለስተ ወርሒ ስዕ ሽዱሽተ ወርሒ እንድሕር ኮይኑ እቲ ጭንቀት ከይድ ኣሎ ከይዱ ግን ሕክምና ምርኣይ ማለት ተቐዳምነት ጂቢ ከድካ ከምዚ ዓይነት ፀገም ከምዘለ ምክንያቱ እዚ ዓይነት ዝበልኮ ምልክታት ሓደሓደ ድሕርካ ሰለስተ ስዕ ሽዱሽተ ወርሒ ከስራሕካ ዘይክእል ኮይኑ ምስ ሰብ ክሕውሰካ ዘይክእል ኮይኑ ሕክምና ምሕታት ማለት ሓገዝ
بمتاك فتح كالي زبال كامل سنديو اندقنا ترابي قالتي هدي ولا انا انا ما فنان كمان نتي سمدهر تهنقل بالنخيل كم زوين الله يقول ندير حاجه سكحت كيلو سب ابز زلو اطقو زلو ستايرينا ريفر كنقبر الخيل مالتي لذي مبزحت يو تنكتكع بعلنا ونكرفوسو نخيلنا تخيلنا كمز هدي بريزين اكسرسايز هدي بخندي مزنعتي ستايس تقبلو وطيتو ستراعي همزيد بفنجحة إلكا بابكا مور أكسجين فلو قبرنا بنفسها إلكا هجو سوء أبيوتي وعلو كل سكره بوخي اللي كم يجب كاني عزايتي بريزين إكسرسايز تقبر مالاتي كمون إكسرسايز مانات إكسرسايز نحنا سيرفستيم حافة بلو نتكروش تغزب هور كالدات كستاي فلو قبرنا نتي يابنا حنقولنا إكسرسايز كنقبرن خيلنا ولا أقوك كنقبرن خيلنا نورمال كستاي دخونة كمزي بزح ستة نجارات حج همزي كافيه قل ملا زلون كن ندهر كن كنا غادي منا خن كلا خلون حدلينا مالتيو مديتيشن على ربع مديتيشن على يوتيوب كنا كن خلينا قالي وسبول تقولوا متحف بس كم تعرفون زهدو بس حساب على ربع ما نتصل كسخ كبر خيل تلازي وين بحجز حخيم محتاج وين بترابي سلف رفعت كبرت في الإنترنت لون كله نجاري زلوا ويكا كم زبالكو معلقة خان حيلي بكا كم زات إنترفيشن كتك أدخل بفلاي بفلاي كل زدلي خا تحسس وانا كل زين ده طب ونحس ولا نفس ناسي كن قص عيبنا هم ما كن حس بيبنا أنا كو همزي أنا كو همزي قال إحنا بيبنا طب وكن حس تشالنج كن قبرت هم ما تحسس وانا زات حيلي خن ركب نقوم عينة مدحينة كنقب عنا خلفوسان خلينا خاب جنقات كنادحنا نخلينا نفسنا مالاتيو المازا بزا حساب انتها لكي عبنا يوديتا ترفقت من الله كان مبقال مزقرنا سكين عبزانا يوديتا كل الله تونجا يوديتا كان حانتي خاسب صنحو يوديتا لا تزارة بسي تتقول للاسب نتي تجعلنا اسب تملك تاتكفل تخيل انو مسفلة أخا كده لا يقولون هنجي إتسب كل شعناي مروح مام استجمال لنا من تالهلت كبهر كله شكر حميمو إتس أوكي دم بزح حميمو حاكم خير بده هنتقوسلون هنتعاول جزار ولا قريب أبناء مروح مام كنت مدخل لكن تزل منا أنت زعبينا نحنا هجوالا بنعش خلنا تقولوا تروحين نفل ويتقولوا اليوم ويكاد عيب أما أخذ بحال stress anxiety disorder أزغلون سمعوا depression واي bipolar تغل علينا إمرو حماماتي سمعنا ينفلتنينا ولا تا hospitalون حانتيا أتي دنبر psychiatristون حديني أجي بزحنا عناسي أي أينفلتنينا أجي خمس لزخلنا أتي مستقلوا لنا نتححزو مبارا زعدي قليل زخلنا نقر بقليلو حكم زخ المقام تسب زخل الدولو and تزرع أيها نتسب قرب الليل كم زدخون على الخاوي تبوا على الخام هما على الخامو قال خصاين دو قبليلو قال أنت أيخون دلوا تي دحل سب تقول دلوا سبع سبعتين ما يقول لك ما يقول الحجي تكلي هنا يسق سبعتين قال دلوا وخمان أنت نجبرو تبوا إبرنتهم كل متان نسخة خايم بكون ولادي دهري 18 دهر حالي فوق تولادون إنبول بيكون تقلعون بعلو فاتيو أكيد إني خرّي لاز أبزيتات قربت اللي أبز بناخ تريقون غرنديو هجغن كان حاسبولون كان حمام نايتي ميديكال حمام مدهاني تنوستو أسخاء تحاكي مخمز حوي كان لي سبات أبزي نايفنا أطرح خب نجمرسي لي سبات كمو تجأني أم ديبرس كوينو دمو كابسول حمن كابت مرتمون تزعنا بولس حاويهم نسرحهم تملسوا ما بزعتهم قصايهم حجي إزهات كردعنا لو هوسبيتال انت أتيخا مرفو أختوك أيخا مالتا يكون مرفو وقيهم كتسللوا كم زبها النقر يلن and that's why يخاتنا يبعر فنان ديو قالوا دلو سبات فلت سب كلهم ساحاب كل شيء تسبوا I think أدك قبر تلما قبل كيخيري بتاع من سبو اسكنا باخ ملاسي يوريتا أبزك زيزي إن ده قرر ده زر أوين نسمع عزلنا بزعبا قتلت مفرهن كلن. إسكي بناتك تموكرو ويك بتناتك عودي جركن أبز إنت حسب عليكي.
መቼም ምፍራሕን ማታልን ክስተይ ከስ እናበለ ይጀምር ስተይ ሳሎ መፅኢልካ ማታላት ወይ ምፍራሕ ኣይታኣትኒኻ እዚ ከዓ ሕጂ ከም መፃምት እንድሕር ኮንካ ክተለልዮ ዘለካ ነገራት ኣሎ ሕጂ ደቂ ኣንስትዮ ክብል ምክንያቱ እቲ ቪክቲምስ መብዛሕትን 85 ሜታዊት ኣብዛዓ ዘሎ ደቂ ኣንስትዮ እየን ዝጥቀዓደልዋ ዝከምዚ ነገራት ሕጂ ክተለልዩ ከም መጀመርያ ሕጂ እቲ ምቁፅፃር እንድሕርኦ ኢንተርስናት ካብ መፃምት ንድሕር ዚኣምነካ ኮይኑ ንድሕር ዝረአ ኩሉ እቲ ሳይ ዝገበርካዮ ዝሪኦ ኮይኑ ዝከታተሉ ኮይኑ ኦንላይን ዝገብሩ ነገራት ምስ መን ትኸይድ እንድሕር ካብ ስድራካ ክትፍለ በብቁ ጀሚርካ ንድሕር ዚኣድልያ ንድሕር ተጀሚሩ ቀስ ብቀስ ኩሉ እቲ ምልክታት ቀስ ናብልካ ክተፅንዖ ክትክእል ኣለካ ብዝተካእለ መጠን ከም ናብቲ ናበይ ከይድ ኣሎ እዚ ነገር ምንኣኣስ እንድሕር ተጀሚሩ ወይ ኮንትሮል እቲ ሰብ ሕጂ ኣብዛ ዓዲ እንታይ ዝበሃል ኣሎ ኮሲድ ኮንትሮል ዝብል 2015 ፀደቀ ኦፈንስ ኣሎ ማለት እዩ ሕጂ እዚ እንታይ እዩ ኣገዲድካ ብዝግድና ክንብሎ ኮይና ኣገዲድካ ምቁፅፃር ማለት እዩ ሕጂ ብሲስተማቲካሊ ሕጂ እቲ ኣይርዳእካ እንታይ ትኸውን ከምዘላ እታ ጓልሰይቲ እንታይ እየ ትኸውን ዘለኩ ግን እንዳሓመቐት እንዳደኸመት ክትምህርቶ ትምሃር ከምዘይትኽእል ኣብታ ገዛ ጥራሕ ናይ ገዛ ስራሕ ክሰርሕ ከም ዘለዋ ወይ ከምዝበልኮ ብሓዞት ዕሩክቲ ክስታይ ዝድለ ከምቲ ቀደማ ቤተሰብ ብፍላይ ክትገብር ከምዘይትኽእል ኩሉ ቀስ እናበለት ነገር ኮንትሮል ክገብራ ሰብ እንድሕር ጀሚሩ እዚ ቀስ እናበለት ሰብ ከለልዩ ክእል ኣለዎ ወላ ብደቂ ተባዕትዮ ወላ ብደቂ ኣንስትዮስ እንድሕር ቁርብቲ ለውጥታት ኣብ ሂወትካ እንዳዝሓለ ከይዱ ክትክልለ ክክእል ኣለዎ ካልኣይ እውን ኣብዚ ዘቤታዊ ዓመፅ ዝበሃል ኣሎ ከማለ ዶሜስቲክ ቫዮለንስ እሱካ ክንፈልጦ ኣለና ምፍላጥ ምሻለ ኩሉ እቲ ዘቤታዊ ዓመፅ ሕጂ ከም ስነኣምራውን ስምዒታውን ማሰይቲ ንረክ ማለት እዩ ወይ ናይ ኣካላዊ ወይ ፆታዊ ማሰይቲ ወይ ቁጠባዊ ማሰይቲ እዚታት ሕጂ ኣሎ ድዩ ኣብቲ ናሕና ሓዳር ወይ ኣብቲ ናሕና ዕርክነት እዚታት ኩሉ ሲ ሕጊ ክንፈልጥ ክንክእል ኣለና ቅድሚ ከም ቪክቲምስ ማለት እዩ ሕጂ እዚ ንድሕር ኩሉ ዝግበር ልክዕ ኮይኑ ነብስና ክንኣምና ኣለና ልክዕ ዘኣብ ደለናይ ሂወት ንድሕር ከምዚ ዓይነት ኣለዎ ኮይኑ ናብራና ተሓዳርና ሽዑኡ ሓገዝ ክንሓትት ክንጅምር ክንክእል ኣለና ቅድሚቲ ምቕታልን ኣብ ካልእ እስታይ ምፅሓል ማለት እዩ ሕጂ እቲ ሓገዝ ሕጂ ብዙሕ ኣለዎ ብዛዓዲ ሕጂ ወመንስ ኤድ ዝበሃል ኣለዋ ናሽናል ዶሜስቲክ ቫዮለንስ ሄልፕ ዝበሃል ኣሎ ወላ ንደቂ ኣንስትዮ ደቂ ተባዕትዮ ማንካይን ዝበሃል ኣሎ ዝሕግዙ ብዛዕባ ከምዝታት ማለት እዩ ብዙሕ ሓገዝ ኣሎ ዋላ ፍናን ሕጂ እንድሕር መፅኦም ከዓ ከምዚ ዓይነት ፀገም ኣሎ ኢላ ንድሕር ዲስኩ ምክንያት ናና ዕፅውት ኮንፊደንሻል እዩ ሓቲ ክስታይ ዲስኩ ክስታይ ንገብሩ ኢና ሕጂ ንሕና ከዓ ነቶም ኣብ ሎካል ዘለዎ ክስታይ ሓገዝ ክንገብር ንክእል ሕጂ እዚ ሸለል ክንብሎ ዘይብልና ብጣዕሚ ሓደገኛ ዝኮነ ምልክታት እዩ ዝብሎ ክንብሎ ፅናሕ ኮሲቭ ብሄቨር ዝበሃል ማለት እዩ እዚ ስክነለለ ክንክእል ኣለና ከም ቪክቲም ከም ካልእ ከዓ ወላ ኣብ ሪሌሽንሽፕ ዘይኮነስ እንድሕር ሓደ ሰብ ብውልቂ ንድሕር ሓራቅ ኮይኑ እዚ ከዓ ሕጂ ንሕናማለት ብዙሓት ኣነብ ስራሕ ዘጋጥመኒ እንተኮይኑ ብዙሓት መንእሰያት ብፍላይ ኣሕዋትና መንእሰያት ዝሪኦ ብክንደይ ሽግር ብክንደይ ኤማብዚ ዝበፅሑ ብክንደይ ላዕለ ታሕቲ ከምዘኮት ፖስትትራማቲክ ዲስኦርደር ኣሎ ምክንያቱ ክንደይ ሪኦም ክንደይ ቅትለት ክንደይ ትሮማ ይሓሊፉ ማለት እዩ ሕጂ ኣብዚ ምስ መፅካ ከዓ ዘይተፀበካዮ መዓዝ ሲስተም እዚ ብጣዕሚ ሓያል ሲስተም ዘይተፀበይዎ መዓት ነገር እዩ ዘጋጥም እዚ ሓሰብዎ ምሻለካ ኣብቲ ትምህርቲ ዝበፅሕካይ ደረጃ ኣብ ዓድና ንፈልጦ ኢና ኩላና ኣብዚ ምስ መፅካ እቲ እንግሊሽ ፀገም ኣሎ ናይ ቋንቋ ፀገም ኣሎ ናይ ኢንቴግሬሽን ምስትሕዋስ ምስቀል ሕጂ እንታይ እንዳኮነ ከይድ ውሽጢ እንዳተኣጎደ እንዳተኣጎደ ናብ ሕርቃን ሕጂ ንባዕሉ ሕርቃን ካብቲ ፓርት ኦፍ ሜንታል ሄልዝ እዩ ሕጂ እቲ ሕርቃን ግን
ክነልእ እቲ ሰብ ከዓ ክለል ይኽእል ኣሎ ንድሕር እቲ ሕርቃን ፀፀኒሑ ፀፀኒሑ ንድሕር ናብ ካልእ ሰብ ገሊሉ ሕርቃን ኣሎ ኣግረሲቭ ኮይኑ ንካልእ ሰብ ሃርመሉ ቀትለሉ ገሊ ሰብ ንነብሱ ዝሓስ ገሊ ሰብ ንነብሱ ቀትል ሕጂ ብእዋኑ ከለለ እንታይ ይኮን ኣለኹ ንምንታይ ዝሓረቕ ዘለኹ መንከ ክሕግዘ ንኽእል ኢሉ ከዓ እቲ ከምዚ ዓይነት ካብ ብፃዩ ካብ ካልእ ዝቐትል ክፉእ ሰብ ኮይኑ ዘይኮነ ከምኡ ዓይነት ዘጋጥም ሓራይ ኣሎ ከም በዓል ኣንቲሶሻል ፐርሶናሊቲ ዲስኦርደር ኣለዎ ሓንቲ ስምዒት ዘይብሉ ሰብ ስኢሉ ክቀትል ዝኽእል ገለገለ እሱ ግን ፍሉይ እዩ ካብ ዓለ ካብ ዝረኣኸቦ ባና ዘሎ ነብሲ ምቕታል ካብ ሕርቃን ዝተበገሰ እዩ ካብ ዘይምኽኣል ሕርቃን ካብ መቆፅፃ ዝተበገሰ እዩ ሕጂ ብዚ ኣንገር ማነጅመንት እንታያቱ ብዙሕ ኣለው ብነፃ ንክረኽቦ ትኽእል ከምዝበልኩ ከዓ ኣብ ፍናን እውን ሓገዝ ክሕተ ትኽእል እዩ ስለዚ ብከምዚ እዩ ክንቋፃፀሮ ንኽእል ሓገዝ እናሓተትና እንደገና ብፍላይ ብፍላይ እቲ ቪክቲም ዝኾነ ሰብ ከለልዩ ክኽእል ኣለዎ ኣብ ምንታይ ዓይነት ምስመን ተፃሚዱ ሎ ወይ ንታይ ባህርያት ዝቕየር ዘሎ ገኢልና ነስተወል ክንክእል ኣለና ሕሺ መብዛሕትኡ ግዜ የቅሬታ ኮሊፈ ክኸይኮን ምበር መብዛሕትኡ ግዜ እዚ ነገራት ዝፍፀም ኣብ ዕርኹን ዓርክን ዕርኽን እዩ ሕጂ እዚ ነገር እዚ ዋላ ንኸተለልዩ እውን ኣይትኽእልን ኢኻ ስለምንታይ እቲ ውሽጣውናቶም ኣይትፈልጦን ኢኻ እዚ ሓለፈ ኣብ ብሕሽቲ ኣብዚቲ ክልተ ዓመታት ዝካየድ ዘሎ ዝፀንሐ ክንሪኦ ሰማዕና እዚ ማለት እዩ ብሓንሳብ ወይዕርኩ ፀኒሖም ቀልጢፎም ሃንደበታዊ ግርጭት መፅኡ እዚ ነገር ዝፍፀም ሕጂ እቲ ሃንደበታ ምኳኑ ነስኻ ውን ዋላ ዓርክካ ኮይኑ ደጊ ኮንካስ ክተለለዩ ትኽልና ሕጂ ነዚ ነገር ክሳብ ክንዱ ከምኡ ምኳኑ ኣፀግም ኣሎ ሰባት እዚ ከመይ ኢሉ ይገብር ብለካ ዋላ ገለ ሰባት ሕጂ እዚ ብምኳኑስ ቁርብ ዶኾን ገለ ነገር ነዚ ምኳን ወይ ከዓ ገለ ኣድቫይስ ዝህብ ነገራት እህሉ ዶ ትብሉ ስለካእቲ ዓርስኻ ደጊ ኮንካ ክትፈልጦ ትኽእል ግን እቲ ዝቕተል ዘሎ ወይከዓ እቲ ምስሊ ዘሎ ግን ሓንደበት ኣይኮነ ንርኡብርግፅ ምክንያቱ ስእልካ ሓንደበት ዝበሃል የለን መብዛሕትኡ ግዜ ማለት እዩ መብዛሕትኡ ግዜ ግን ንስኻ ትፈልጥ ኒኻ ንዓና በቲ ደገ ክሰሙ ከለካ እዚ ዳኣ ጥዑ ሰብ እንዲኹም ገይሩ ከምዚ ገይሩ ከመይ ግን እቲ ከምኡ ምዳር ስለዚ እኮ እቲ ምስኡ ዘሎ ሰብ ምስ ተዓርኩ ወዲ ንወዲ ዕርክቲ ኮኑ ወይ ካልእ መፃምቲ ካልእ ምስታይ እውን ጓል ንወዲ ንኹኑ እዚ ባህሪ እዚ ክርአ ከሎ እቲ ሰብሲ ኖርማል ኮይኑ ክስምዖ የብሉ ኖርማል ኣይኮነን ኣብዚ ዓዲ ስለዚ ከምቲ ዓዲ ከዓ ክንከይድ ክንከል ኣለና ሕና ማለት ንድሕር ምቁፅፃር ተጀሚሩ ንድሕር ከምዝበልኮ ምንሽሻውቲ ተጀሚሩ ወይ ኖስ ኣይ ከምዚ ትገብርኒ ክስኺ ከምካብ ዝሰማዕኮ ከምዚ ሕጂ ክትገድፈኒ እያ ከምኡ ኣብ ሓደሓደ ከምታት ዝመፁ ክትገድፈኒ ደልያ ከምዚ ደልያ ኣነ እዚኣ ኣነ ዝኩሉ ምፅያ ኣዝብፅሐያ ፍፁም ኣይትገድፈኒ እያ ሕጂ ዝታት ኣሎ ሕጂ እዚ ግን ብእዋኑ እቲ ሰብ ቅድሚ ኣብቲ ሓደጋ መውዳቅስ ኣለልዩ ናብቲ ዝግብኦ ኣካል ክሳክብር ኣለዎ ግን ንመሓዛ ከምዝበልካ ሕዚ ነቲ መሓዛ ካብ ንበይንካ ትሕዞ ንመሓዛ ብነጣሰብ ክሳ ክትገብሮ ኣለካ ክተካፍሎ ኣለካ ድሓርካ ብፍላይ ካ ኤቪደንስ ዋላ ኣብዘ ኮሲት ኮንትሮል ዝበሃል ኤቪደንስ ይደልዮ ቅድሚ ሪፖርት ምባል ሕጂ ብእዋኑ ትፅሕፎ መዓስ እንታይ ገይሩ መዓስ ሃሪሙ መዓስ ገለ ግን እቲ ደገ ዘሎ ሓድካ ሓንደበት ክኾኖ ኣይፈልጥ ምክንያቱ ክትሪኦ ከለካ ሰብ ንዓኻ ካልእ ዲሰንት እዩ ክዛርብ ዘይክእል ሰብ እዩ ከምኡ ዓይነት ከይትሓስቦን ኢኻ ሕጂ በዝሕ ሽግራት እውን ኣብኣቶም ኢካ ትሪኦ ሕጂ ዋላ ሰብ መፍትሒ ስኢ ንደሎስ እዩ ከመይ ኢሉ ሱ ኣይገብርን ይብለካ ኣጋጣሚ ይሓፈን ስለዝኮነ ግን ኣጋጢሙ ኣሎ ሕጂ ብኮሚታት ሕጂቲ ቀንዲ ያ ፀጋሚ ኮይኑ ዘሎ ሕማቅ ሰብ ገለ ኮይኑ ማለት ዘይኮነስ ሕርቃን ክቋፃፅር ስለዘይክእል ኣብታ ግዜ እቲኣሲ ከምዝበልኮ ሓገሊዩ ትሕርቃን ንነብስካ ተሓስዮ ኣሎ ገሊ ከዓ ክትቋፃፅሮ ዘይትኽእል ንሰብ ተሓስዮ ኣሎ ስለዚ ሲ ኣንገር ማነጅመንት ዝሰብ እዚ ግን ኣቐዲሙ ሕጂ ብደገ ክትሪኦ ግን ብፍላይ ንሕና ከም ሕብረተሰብ ኣርሙ ተተጋየ ከምዚ ጉድኣ ሰላማውያን ደገሲ ኩሉ ግዜ ንዓና ኢና ትሽግር ክሳይ ንገብሮ ኣይነሪዮን ኢና ዋላ ዝሽግር ሃለወና ዋላ ሕርቃን ሃለወና ከምዚ ፓሲቭ ንብሽ ዓይነት ንብሎ ከምዚ የለ ገና ኢና ክሳይ ንገብሮ ግን ውሽጥና ግን ካሊእ እዩ ስለዚ ሓቅካ ሽግር እዩ ክተለልዮ ብደገ ኮንካ ግን እቲ ኣብ ውሽጢ ዘሎ ሰብ ግን ፈልጦ እዩ ከለልዮ ክእል ብቀሊሉ ዝኮነ ክስታይ ክገብርካ ኣለዎ ኣክሽን ከምዝበልናዮ ብዙሕ ሓገዝቲ ስለ ዘለዉ ናብቶም ሓገዝቲ ክቅርቦ ክክእል ኣለዉ ዝተካለ መጠን
كنا نقبل مزمس كاريسي عبر في شكان سريع سر هيلكني مبزحت جزية ما استوي عبر سرحك سرزولو زكاة مالتي أتيب عدد زموزو كاليو عبر زموزو خا خاليو سلمت إكسبكت جيروت أن حسب نزعد كار سرزخنة عبر زمس ماتة كوجان فخلو تسوقم توصلانو نزيم كأنتي مخرت اللي قصت خلي ما استوي الله بسرحك له زموز زلو وتري مال ولاتي هذا قاتم زلو حجي جدا ابحثير قزي زلو مالك حجي انت على الشكر اتناي شنك ديو ولا نبعلو اتناي زي كله ابحثير قزي زموز سباتي كرمي يا هذا سيستم تاع مخبيد بتعني تحكس يا حجي نبعل حجي عبناتك نحرى قرت نمزحتي مزمت زلو سي اب تهتعني يا حجي خموز كله أبي سمس ما تو حراي سوشيال سيرفيس أبلوم أبو فصلاتو زوجي بوك سايقو حجت يوهاو تحر أنت ورقتهم قن جينات بروسس هيدا أبلوم تلحو قن حسبو نحنا دك ناسي نعشتو دك أنا خمي جيرنا نكابخو خمي جيرنا دك كاب عصرت حمش عصر بشن خمي جيرنا نعبيهم زيهم متي لمسي قام قا يلن كم زمان نايا حجي كلاي أنا ناتي كلاي تيك ذكرسي ربع حمشاي على لو شهر شاي زبط حوم مالتي ربع عادي حجي مثل سوالف زي دبدابي اسمع عليه عزر الدين ولو دبدابي مطعم كم بوي كوينة لازم نبعله كل من تهج بلا بوش تخا بزح نجار أوردي حليف كم تخلها بزح ترو ماري خم تخلها من الوقت تصور عندها الكاي خلها سمليسكا نفس متحها إذا كل وراءتي نفس باهي نفس باهي تحر كم زمان خط وراءتهم ثم نايدك تحت عدم قتلك وراءتهم كيف توعوا خلوا عصرت شو ما تقول دهريو كم زبرجي لأن ناب يسبق عصدهم كيدو بعلو شعو جزخ كتالي كتكفل كتجمر بزنس زيد ما كنزب كت نابر كتجمر بس نحن نحطينا بدحرية زود صدرة له إذا كله بس نحكي أنا بقول فوتروما إذا نحجي دلوتروما كمتل عليه كاب عمو اللي على خوي مالك هجي قاليو رزيلة زلوا تتصور نزلوا له كسبوا نزخل عليه قاليو خا بقى خلا نحجي ذكرت خوينا أب كل تشحن عشر شو متن أربعة عرختي أب كاب زمطوس أب أتينك عشر شو دشتوا رحي قال نبسم قتيلهم أب استوى السنة وارح مخالسين وما مالتي تيوا قال يوم تبوا اسك عشر شو متن يوم تحرنا تي كابتو فوستر كيف سيستم ساتو حق بتعم خبيت لزخونة مالتي هجي كنت بستخ على متن دايك دبرك لعلو زمان السي بستخ على متن حاجة محتاج نزخ مزهجي نحنا سألنا نبالنا نزوفنا محتاج كي تسكف كاع ما سكرتها حالو هجي خد كنت بركوز الكلاينت اي ياسك شنا كري كنت سرحيو عني غفلو لي سكرتها يكونا محتاج حاجة مالت بسكافة يكون ده حرايك قلت سنة قلت سأبيك تسمع كله ده تهون على حوش ده يعني بحكي هون يا تسي أبقى على حاجة أصلا زود حتى رب مالك أنا بحكي أصلا زحجز كل سب بستغل مدة حاجة كحت تدخل على لو بلا نظام حاجة ما تزولو حد شمالتي بفلة أبتحبرة سب زولو حتيت كأخم زحجي وعرفنا كلو كلو غالي حاجز محتاج أبدأ أحد له كونتيشن يا كونتات حتى زي سكرتة حاجز محتاج تزبلت خوي مسمعني مالتي ده كالجن تكلي لا كونت من قدي كم زي متهيأ له زراعة هاي كميلو حجز بتيحهم كميلون كم زهين وتم كونت كمت إلا على زي نحسبون لعلي خبيد سيستم مزعج برقص يا برقص إسكي الميزة كم زي يري تاخد بلوت صنعت قال حسيب أكيد كت صنعت خوني غي إسكي من البش تملو له الحرار اللي كنا بخلفه تخلينا تنسلني من البش أبلي سقط صنح ناتسامي هاي تلو تري كنا تسلسل نايتم نلسات تعمل حزنا كهم تي يري تاخد بلوت حتى تي در أنا يأيدنتيفايز قبل نايو كوات خلو 18 حالفهم كفوستر مسوات ولي وي كاب سوشيال سيرفيسز حاجز نيروهم كسجاجر خلو والحان سيستم يلا هجي والحان سيستم سلازي اللي ولا نتاع يونيفرسال كريديت نخوتو أخملو أونلاين يخلو تهاد أونلاين هجي أيفلت وني ما أتفور مزمن لا قالو باتيس دراها بلي أم مليسون كسر حداليو كسر حونا يكلني أتجاز آخر هاي خبرهم جاز آخر هاي سلازي خبر خا أتي صراحة دي مكسر حو
ወይ ገዛኦም ኮፍ ኢሎም ናይ መንግስቲ ክወስዱ መንግስቲ እውን ክወስዱ ይክእሉ እኒኦም ጆብ ሰንተር ክተኸከብሎም እየ ሕጂ ብብዙሕ እዮም ዝውጠሩ ኣነ ኣብዚ እንታይ ይብል ምስቶም ኣብዚ ዝፀንሑ ሲ ወይ ከምዚ ፍናን ካልኦት እውን ኣለዉ ብዙሓት ሕጂ ዘይንፈልጦም ንሕና ኦርጋናይዜሽንስ ኣለዉ ንኤርትራውያን ዝሕግዙ ፕላስ እቲ ጥቓኻ ዘሎ ዝፀንሐ ብዝዓዲ እንታይ እዩ ዝግበር ከመይ ይገብል ኣነ ይበዝሓኒኣሎ ክበዝሓካ ከሎ ድሕሪ እዩ ናይ እምሮ ሕማም ዝመፅእ ክጭነቕ ከሎ ካብ ነገራት ምኩናታት ሓገዝ ምሕታት ከምቲ ወዲታ ድበለቶ ሕማቕ ኣይኮነ ብርትዕ እዩ ሰፖርት ዝሓትት ሰብ ብርቱዕ ድኾነ እዩ ነገሩ ክብድሆ እሞም ሰብ ኣነሳይ ከኣልኳዛ ነገር እዚኣ መባሲ ትኬ ኣባና ግን ቲ ባህሊ ዘሎ ባህሊ ብጣዕሚ ድውፅዓና ቋንቋ ባህሊ ላክ ኦፍ ኮንፊደንስ ኣብ ሓደ ቦታ ናይ ፍናን ክሳይነብል ነርና ኣብ ሓደ ካውንስል ብረንት ዝበሃል ካውንስል ቦታ ሂቦምናሲ ድሓመቐ ዝነብር ዝተሓተ ኢሎም ስ ኤርትራውያን እዮም ኢሎም ናቶም ፀዓድኡ ዘለዎ እዮም ንምንታይ ኸ ኣይሓቱን ይመሓለስ ሕጂ ኣብኡ ምስከድና ተረኣናዮስ ዋላ ነታ ደብዳቤ ሒዞም ክመፁ ዝፈርሁ ንሕና ምስ መፃእና ሕጂ ኤርትራዊ ተርእና ኣብ ናሓድ ሕዱ ኢዳ ምሻለኪ ትርር ዝብል ወይ ከዓ ኣስታይ እምበር ኣብ ካልኦት ዓሌት ክኾን ከሎ ኮንፊደንስ የብሉ እዚ ሕጂ ንሕናቶም ፀናሕና እንታይ ኢና ክንገብር ኣይ ቲንክ ንሕና እውን ግደ ኣለና እቲ ቀባብላና ነዚኣቶም ሲ ከመይ ጌርና ኢና ቀልጢፎም ቅብል ከብሉና ክቅበሉና ኣይንፀበል ዝሓለፎ ትሮማ ንፈልጦ ኢና ትራስት ቀዳማይ ነገር ትራስት ይብሎም ኣብ ብዙሕ ቦታ ካብ ዝመፁ ካብ ዓደማ ትሒዞም ኣብ መንገዲ ክመፁ ከለዉ ኩሉ ናይ ትራስት ነገር ተሰይሩ እዩ ሕጂ ነቲ ትራስት ቢልድ ክትገብሮ ግዜ ክወስተልካ እዩ ዋላ ሕማቅ እንተመለሱልካ ከማን ኢትስኬ ዋላ ምሳኻ ተፅንሖምሽ ኣፅኒሐዮ ምሳይ ኣንቢረዮ ዝሰብ ዝስ በቃ ሕጂ ግን ሰላም ኢሉኒ ይፈልጥን ገለ ይብሉ እዚ ምሳይ ዝፀንሐ ንዓይ መሓዛይ ስለዝኮነ ወይከዓ መካይደ ስለዝኮነ ይኮኑ ቦታ ስለዝሰኣነ ምዕቆብ ስለዝሰኣነ እዩ ምሳይ ፀኒሑ ሕጂ ክንርዳእ ኣለና እቲ ሰብሲ መሓዙ ትረኪብሉ ክትሕጎስ ኣለካ ጥራሕ ፅቡቅ ሃሉ ኣነ ሳቐሚጠያ ክንዲዝወርሒ ምሳይ ኮፊላስ ሓንቲ መዓልቲ ደው ኢሉ ድሃይገ እዚኣቶም ከምኡ ንብሎም ሰባት ኣይኮኑ ብዙሕ ተበዲሎም ዝመፅ ኣብዚታት ብጣዕሚ ክንጥንቀቃል እቶም ዝፀናሕና ኢናሞሩ በር እሶም ቆልዑት እዮም ሕጂ ከም ደቅና ክንታናሃነ ደቅና ጌርና ንሓስብ ከምኡ ክንሓስብ ኣለና እቲ ልብና ሲ ንዓኣቶም ከዓ ክፉት ክኸውን ኣለዉ እሳቶም ከዓ ሰብሰን ዝገብር እዩ ብጌይሩ ዝቕበሎም ኣብኡ ከሎ ግን እዚኣቶም ከዓኒ መፂኦም ከምዚ ኢሎም ከምዚ ገይሮም ከምዚ ድዮም ዝገብሩ ጥራሕ ነገቲቭ ናታቶም ዘይኮነስ ብፅቡቅ ነገር ክንቅበሎም ከም ዘለና ንድ ምሰቐመጥናዮም ድዩ ዋላ ከማ ኣምፅኻዮም ይጥለምካ ኢትሶኬ ጥራሕ እሱ ፅቡቅ እምበር እስኻ ትዕድማካሲ እሱ ክኸፍለካ ኣይኮነን ወይ ከዓ ምስ መፀአ ንኣትካ ኮንትሮል ክትገብ እዚ ባዕሉ ኮንትሮል እዩ ኮንትሮል ክትገብሩ ፈቲኻ ጌርካ ያምሽ በቃ ፅቡቅ ፅቡቅ ስጋዕ ዝሃለወ እሱ ክሕጉሰና ግበሉ ኣብዚ ኣለና ጌጋ እዚኦም እዚ ኩሉ ጌርካሎም ምንም ነገር ኳ ክስታይ ደገብሩ ዓይነት ኢትኬ ድሓነይ ክርዶ እዩ እሱ ከዓ ብንድዩ ዝክፀኒሕ እዩ ክሰርሕ እዩ ንካልኦት እውን ከብል እንዲ ክርዶ እዩ ግን ዋላ እንተዘይተረድኡ ኸማ ሕጂ ሰብ ከምኡ ዝመስል ምስኣየ ምስ ረኸበ መሓዙ ትረኪቡ ከምኡ ዝመስል ናተይ መሓዛ ኣይነበረን ኣብ መጀመሪኡ ውን ናባይ ገዛ ዝኣት ዘሎ ክዕቆብ ስለዝደልየ ምዕቆብ ስለዘይብሉ እዩ ሕጂ እዚ ታክሲ እቲ ድፀንሐ ሰብ ሞር ክርዳእ ኣሎ ይብል ከምዚ ወላ ድምሽ ንውሉድና ንሕና ኢና ሞር ንርዳእ ኣሎም በርስም ኣይርድኡልና እዮም ብፍላይ ኣብዚ ዕድመታት ክልል ዝመፅዎ ኣዳማይ ቆልዕት ዝረኸብናዮም ኣርባዕተ ቆልዕት ደቂ ትሽዓተ ዓመት እዮም ካብ ኤርትራ ወፂኦም ኣብዚ 19 ዓሰርተ ዓመት ኣብ መንገዲ ገይሮም እዚኦም ዓይነት ሰባት ኢና ንዛርብ ደለና ንሕና ሳብ ፅቡቅ ቦታ ኣለና ካብኦም ዝሓይሽ ማሲ ብብዙሕ ነገር ሲ ኣፀቢቕና ሰትል ኮይና ኢና ሕጂ ነዚኣቶም ከመይ ጌርናስ ናብቲ ናህና ኣትሊስት ሲ ከመይ ገይሮም ኣብቲ መስርዕ ናይቲ ሂወቶም ይኣት ሕጂ ነቲ እምሮኦም ክሳይ ዝክጠቕሞም ክእል እዩ ዳሓቅፎም ደሊኦም ዘንቆልዑ ከንሓቅፎም ኣለና ከምቲ ደቀና ጌርና ንሓቅፎም ብኮነ ዓይነት ባህሪ ኣበስመራ ንዝክረኢና ደቀን ሰክራማት ኮይኖም ርእሶም ሕፅብ ኣቢለን ካንቸሎ ዋላ ዓበ ከሎ ከይተሰምዐ እየን ክሳይ ዝገብሮኦም ኢማጅን እዚኦም ከዓ ከም ክትሓስብ ኣለካ ከምቲ ወድካ ሰቲርካ ተብሎ ክንሰትሮም ኣለና ዳትዋይ ከዓ መንግስትን ኣበለን ሕጂ ሽምና ዘብል ዘሎ ሕጂስ ንዓና ኢና ቀንዲቶም ዝፀናሕና ንሳቶም ዘይኮኑ ንሕና እቶም ፀናሕና ከምዚ ናይ ፍናን ጌርና ድዩ ዋላ ንሕና ሕጂ ንልምኖም እንዲና ዋላ ንክትሕግዞም ግን ሓንሳብ ምስ ኣመኑካ ከዓ ብጣዕሚ እዮም ደስ ዝብሉካ ከኣምኑካ ኣለዎም ግን መጀመርያ ሕጂ እዚኦም ዓይነት ንሕና ተሓሳስና ናቶም ፀናሕና
ሕራይነት ሰብከነት ርኦሉ ይንደልን ኣነ ከምኡ ፀራ ብልበይ ስለ ዘለኒ ሰባት እውን ዝበርክብሎም ዘይኮነስ ኣናንሽተይ ቴሌፎን ክትረኽቦም ከለካ ፅቡቅ ጌርካ ሰላም ምባል ኣበየለካ ዝወደይ ዛጓለይ ክድውለልካ ሞ ምዣ ንእሽተይ ዝኾነት ተስፋ እቶም ቋንቋ ዘይክእሉ ወለዲ እንዳርእናኻ ኣነ ቆልዑት ኣለዉ ተለወጡ ሓንቲ ዙሚት ንረኸብኩዎም እቶም ቆልዑቶት ኣልልወጡ ምክንያቶም ስድራ ቋንቋ ይክእልን እዮም ናይ ዝዓዲ ነገር ክዛረብዎም ኣይክእልን እዮም ሕጂ ሓንቲ ዙሚት እንተዛሪብካ ወላቲ ክስታይ ኮይ ንሽተይ ነገር እያ ወላ ሓንቲ ንዓይሲ ኢዳዝን ኮስትሚን ግን ንዓኣቶም ግን ዓብ ለውጡ ትርኢ ነታደ ዓብ ለውጢ ብፍላይ ሲንግል ማም ኮይነን ክመፃ ልብና ሳይቲንግ ነዚ ነገር ንሪኦ ኣለና ዲና ካብ ምስ ከሰርካ ሂወት ትኸስር ሕወትካ ትኸስር ብኩሉ ነገር ሲ ብጣዕሚ ድሕዝነካ ሞ ብጣዕሚ ፅቡቅ እቲ ሰብ ክርድኦ ኣለዎ መን ንመን ክሕግዞ ኣለዎ ዋላ ኣብዚ ሓሙሽተ ዓመት ጌርካ ተፅኒሕካ ናይ ሓሙሽተ ዓመት ሲስተማት ኢካኣለካ ክልተ ዓመት ዝገበረ ግን እቲ ሓሙሽተ ዓመት ዘለዎ መርሑ ይገልን እዩ እዚ ክትብል ዝፀንሐ ኣገዳሲ ንወሰ ከፍ ሰሚዑካ ኣብ ተግባር ክውዕሎ ብሕ ብብሕፊ ኣብዚ ዝፀንሐ ዋላ ክንፍር ኣድሕ ሓደ ሂብዎ ስኻ ነቲ ሓደ ከምዝህቦ ፍሉጥ እዩ ኩላትና ሕጂ ነዚ ካብ መይቱ ገንዘብ ኣዋፅእ ከምዝግበር ዘይኮነ ወይ ተቀቲሎም ከምዝኢልና ብዜና ጥራይ ምስማዕ ዘይኮነ ንወሰከፍና ንንእሽተይ ኣበርክቶ እንድሕር ገርና ኣብ ዘለናይ ቦታ ኣብ በቢ ዘለናይ ነገር እንድሕር ገርና እዚ ነገር ክድሕን ንክእል እዩ ካብ ጭንቀት ካብ ቅትለት ዝተፈላለዩ ነገራት ሞ ኣዝዩ ፅቡቅ ይክገሊፅ ገ ዘለኺ ክብረት ሃብልና እስኪ ናብታ ትቅፅል ኣልማፅዋ ክሉ ሕስኪያ ክሉ ናባ ክፅን ኣብ ሰብ ሓዳር ይኹን ወይ ኣብ ፍቁራት ዘለዎ ንብሩን እዩ ዘይምስማዕ ከጋጥም ማለት እዩ ኣብ ክንዲ ምርዳእ ግን ናብ ቅትለት ወይ ናብ ጎነፀ ይኸይድ እዚ ብተመኮረ ወይ ከዓ ካብ ናትካ ሓሳብ እንታይ ርእቶ ኣለ ከምዚ ቀሊል መጻይ ቀሊል መጻይ ቀሊል